عرى كيرخم كيف احتري كي تقالسي كي مكته حالة يلنزت عوت سلازن سرح نسرح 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 سرح كبرت يونس سلام تخطاتلت نايس channel كمي تخونو تبوك تكونو ناي وتر تمنيتنان بحقناني ولومون كم وترو أقداسن وانا ونتهشتوتات إذن لكم متينا لنا ثم وداتا نايز مدام سانا خطون بخور نقدم لايك مقبارة يترسعو كم وترو لايك مقبار نتي نقبرو سرح أزي حقا زيو نابكالوت كم زبط هي قبرو نتيو تبون تبو سرح مخانو يزنقرو سلازي لايك بمقبار نتي سرحنا انت حقسكم سناي نقر تقبرو نتي channel دمات أبيو توم كيدا خمكم لايك تقبرو ترايديكم كوسي نخالوت لايك قبرنا بالكم تحتو دما كابل بينا أنا مزقن سالاهم يز channel زغط زلكم لكم يدي اللي بزيك على العالم بزيك على العالم يزبل زلو ناو بس قباك لو من تاي قبرا لو نابي قصنا هنا نخيد زلنا نخن عملو دا شقرنا كونا تاتنديو The world is awaiting a peace deal with Iran that is expected to fine-tune the dialogue over Tehran's nuclear program. Rich Edson is at the White House with all the details. Hi, Rich. Hey, good morning, Carly. Well, the United States and Iran say they are approaching an agreement, and we've just got this post from Pakistan's prime minister. He writes, quote, "We are closer to a peace deal with Iran that is expected to fine-tune the dialogue over Tehran." كم تري وزل لهم على بنان سلام تدالو لا دونالد ترامن أمريكان كنا بلاين خلنا دونالد ترامب زقبرو سنة سلزغنا دونالد ترامب إيران سمعك قبرو خول يوم زبل زربا كنسمك أني ناينا قريبو نايم عالتات حتى بلا بلا بحال نيرو سأني حمد ما ترداد يوم وني لومنا انت خونه ناي كزيو مردا أمبر كتصالنا زلو مردا كم زي كونه دما كم عكابس نفسه كفز حلفة ساعات يردانا له. Breaking news now on the Iran deal. US President Donald Trump has posted on social media confirming that the deal with Iran is scheduled to be signed tomorrow. And immediately after that, the Strait of Hormuz will be open for all. This is some of what he has just posted on Truth Social. He said Barack Hussein Obama's deal with Iran, the JCP. كم زتري وزل لهم زيجف صحف نوح صحف صحيفو سممة أو أسران أربعة كفرم كم زخل وشمت حرموز دما دحرت مفرران بغتا كخفت كم زخل عالم بمبسار دارقا سلام كم زمسل حبريتا كم حلالف سقا ما ينبرون دونالد ترامب انت خونه كل التزبلو قدامي نقرتا قدامي تمخفتيت نايت الديل اللي ما تسألوا زبل بمن جمير والا تفلت لهم باراك حسين أوباما's deal with إيران دارقا أوباما نكدم بريزنت أمريكا مالج أوباما أبرؤس دونالد ترامب جزا خرايكي كفلي زغمت نفسه كفز قبر راسه قمت دونالد ترامب أوباما كف سلطان كفز له للعصر تعمد غير له تشن عصر تشد شن عم جمريا مزقده في سلطانه لذي للعصر تعمد أبسط كفز سلطان كفز إلا غير زلي كسب له مجن دونالد ترامب نفسه كفز قبر راسه قمتي مس أوباما نوّد هذا الرئيس خيط I don't know انتي غير وت أوباما زبال كمي غير أبروس أتيا يفلتني حجزا ديلز قبر زلو كابتن أوباما زقبر كنت شن عصر تهمشن كا جي سي بي او ايت بال كابا تحمق مراي تحيشني دونالد ترامب كنت كل فتنا له ناي اوباما زغبرو ديليس فيري باد ناتي جنا زيف فلو يو كاوي بلص يلو مسخور ادريد فتن دلو كل سبد ما يفلت مخنياتو اب عالم دونالد ترامب راي كونن زنبب من فاكت اب عالم زي نبب انتلو دونالد ترامب يكون زخ اتوم زنببو قدامي معرفنا جي سي بي او ايز بالنا اوباما زغبرو ايران نحوارو نيكولار راي كتقبرنيا زبل سمم ايران فريمان ايران سلوز دونالد ترامب تكبل فتن زلو جي سي بي او ان ايران نيكولار نخدقبر زفقد الله نيرو انا كنت طوي بلا مالخو يزبل زلو اوف كورس نتم مصحف قلصيلهم زي فولتو غلغله دونالد ترامب زبلو طراي حق خوينو دسمع مالو اندي ما بتبيزناتو نعاتاتو مي بحق خمسلهم يخلي قلنا تزنبب ازي كون زغل بوغاد بيلي زارب كم زلون زخونه صبق ديل كم زي بليم زارب زلو سلاز دونالد ترامب every step of the way كله تزغبرو ندد ميز انصار اوباما نا ودادر كاز بحال زلي صدح نقدفو will to non-nuclear weapon in fact ስለዚህ ፍጹም ኒኩለር ክገብሩ ከም ዘይክእሉ ይረዳድኡን ኣለዉ ገለ ኢሉ ብዙ ዘረባት ሪእዎ ዘለኹም ኢራን ክቕበልዎ ዝኽእሉ ይኮነ ኦልሬዲ ከማን ዓብ ተቃውሞ ክፈጥር ጀሚሩ ኣሎ መልሓሱ ስለዘይክብ ሰብ እዚ ነቲ ዝግበር ዘሎ ስምምዕ እውን ከፍርሶ ከም ዝኽእል እዮም ዝነግሩ ዘሎ ከረየኩም እየ ድማ ትምልክት ዋላ ቦገን ኢራን ነዚ ጉዳይ እዚ ብኸመይ ይርእይዎ ከም ዘለዉ ክንርክብ ፍትን ኢና ሕጂ እዚ ድሓን ናይ ምቁራፅ ናይ ተኽሲ ዶ ገለ ዶ ይበሃል ነይሩ ግን ቀልጢፎም ድማ ኣሜሪካ እንታይ ይብል ኣለዉ ክንሰምዕ ኢና A third of what he posted. What else did he have to say on Truth Social?
Right. Well, he went on to criticize more of the Obama administration's deal with Iran. But the real grains of news, as you just highlighted, is the U.S. president says that a deal with Iran will be signed, he says, tomorrow. And then he said immediately afterwards, the Strait of Hormuz would be opened. And then he went on to say in the future, the U.S. would go into Iran and get what he calls nuclear dust. That's the enriched uranium that was buried underneath the U.S. ሕጂ ከም ትሪእዎ ዘለኹም መጀመርያ ነቲ ኒኩለር ከረክቡና ኣለዎም ይብል ነይሩ ዶናልድ ትራምፕ። ሕጂ ከምኡ ዝበሃል የለን ጥራይ ኢራን ኣየ ማዕበል ነይላ ክትፍርም ክትክል ኣለዋ ኣብ መጻኢ ግን ነቲ ኒኩለር ዳስ ዝበሃል ከይድና ክንወስዶ ኢና እዩ ዝብል ዘሎ። እዚ ሕጂ ወላ እቲ ዘረባ ናቱ ኩሉ ነገር ዘይንፁርነት ከም ዘለዎ ኢና ንርኢ ዘለና። ግዳ ሓቂ ሕደ ሰዓታት ድሕሪኡ እንታይ ኢሎም ፈፂምካ እኳ ክጣብኖም ዘይትኽእል ስምዑ ብዚ The talk of a peace deal being imminent, another military clash between the U.S. and Iran. CENTCOM says U.S. forces shot down a wave of Iranian drones targeting vessels in the Strait of Hormuz. Max Gordon is in Dubai. He joins us live. Max. So, ከም ትሪእዎ ዘለኹም እንታይ ዝብለና ዘሎ ወላ እኳ ናይ ሰላምን ናይ ዝርርብን ዜናታት ንሰምዕ እንተለና እቲ ናይ ውግእ ተቃውሞ ናይ ተኽሲ ልውውጥ ናቶም ግን ይቕፅል ከም ዘሎ እዩ ዝነግር ዘሎ። ስለዚ ካብ ኢራን ዝተበገሳ ብዙሓት ድሮናት እቲ ናይ ኣሜሪካ ምክልኻል ከም ዘምከነን እዮም ዝነግሩ ዘሎ። ኩሉ ግዜ ኣሽሪፍካ ኢኻ ትሪኦ እቲ ዘረባ ከም ዝብልዎ ዘለዉ ከም ዘይኮነ መብዛሕትኡ ግዜ ገምጢሎም እውን ስለ ዝዛረቡ ድሓንሱ ንግደፎ። እዚ ናይ ዶናልድ ትራምፕ ቤዝ ነቲ ሰላም ዝጉስጉስ ዘሎ ዝበሃል ፎክስ ሚድያ እንድዩ ሰላም በትበሃል በቲ ድማ ኩናት ኣይተርፍን ይብሉ። ኣነ ነጊረኩም እየ ፎክስ ሚድያ እቶም ኤስታብሊሽመንት ናይ ውግን ወረ ውግን ነዚ ዶናልድ ትራምፕ ዝገብሮ ዘሎ ኣይፈትዎን እዮም ዘለዉ። እስራኤል ጠቕላላ ኣይፈትወቶን ኣላ ሓደ ኣካውንት መሳድ ኮመንተሪ ዝብል ርየ ነይረ ፈፂሞም ኣይተቐበልዎን ኣሎ። they didn't like it ንእስራኤል ኣብ ከቢድ ሓደጋ ዘውርድ እዩ። ልዕሊ ኩሉ ድማ ኢራን ንዶናልድ ትራምፕ ኣብ ኢራን ጥራይ ኮን ዲል ተግብሮ ዘላ ኣብ ሊባኖስን ዝኾነ ነገር ከም ዘሂሉ ንእስራኤል ብክልቲኡ ኢዳ ተኣስራ ከም ዘላ ኢራን እዚ ድማ ንእስራኤል ቅቡል ክኸውን ኣይክእልን እዩ ዝብል ዘረባ ብኩሉ ኢና ንሰምዖ ዘለና። ስለዚ እዚ ጉዳይ እዚ እቲ ፎክስ ሚድያ ንዶናልድ ትራምፕ ከተባብዖ ዝግባእ እውን ኣይፈትዎን እዩ ዘሎ። ብዙሓት ድምፅታት ኣብኡ ዘለዉ ነዚ ዲል እዚ ኣይፈትዎን እዮም ዘለዉ። ስለዚ እቲ ማተር ኦፍ ታይም ምክንያት ክደልዮም እስራኤል ነገር ክደልዮም ፀገም ክደልዮም ንኸፍርስዎ ኤቭሪባዲ ነውስ እንታይ ዓይነት ምክንያታት ክፈጥሩ ክእሉ ነቲ ነገር እትፋሕ ንምባል ማለት እዩ። ስለዚ ኣጋይን እቲ ኩነታት ኣብ ተኽሲ ምልውዋጥ ከም ዘሎ እዮም ዝነግሩና ዘለዉ። ስለዚ this is not going to be easy right to peace ቀለል ዝበለ መንገዲ ሰላም ከም ዘይኮነ Even with this deal potentially close at hand, Iran and the United States continue to wrestle over control of the Strait of Hormuz. According to U.S. Central Command, last night Iran sent off several one-way attack drones trying to strike commercial vessels in the Strait of Hormuz. U.S. forces shot them all down, with CENTCOM stating that the international trade corridor remains open for transit. That is, except for ships trying to go to or from Iranian ports. American forces have redirected 139 ships and disabled 9 non-compliant vessels as part of an ongoing blockade that's been in place since April 13th. Meanwhile, differing messages from Tehran and Washington as each side tries to play up their end of a potential memorandum of understanding. ከም ትሪእዎም ዘለኹም ኣብ ባሕሪ ኣሜሪካን ኢራንን ብዙሕ ናይ ሓይሊ ልውውጥ ይገብሩ ከም ዘለውን ናይ ኢራን ድሮናት ንመጥቃዕቲ ዝኸዳ ዝነበራ ምክልኻል ናይ ኣሜሪካ ከም ዝሃረመንን ከም ዘውደቐንን እዮም ዝነግሩ ዘለዉ። መስመር ናይቲ ንግዲ ኣሜሪካ ብሓይሊ ክትከፍቶ ትፍትን ከም ዘላ ብጀካ ናይ ኢራን ናብ ኢራንን ካብ ኢራንን ዝኾነ ካልእ ኩሉ ክወፅእ ክእል እዮም ዝብሉ ዘለዉ። ኢራን ድማ ንከምኡ ዝበሃል የለን ይብሉ ኣለዉ። ስለዚ ባይ ዘ ወይ ፕሮፌሰር ፔፕ እንታይ ኢሉ ተዛሪቡ ነይሩ ምስለኩም ነዚ ዶናልድ ትራምፕ ዲል ገብር ኣለኹ ኢሉ ዝፍክረሉ ዘሎ እዚ መጀመርያ እዛ ካርታ እዚኣ ረኣይዋ ኢሉ ኣሎ። እዛ ካርታ እዚኣ እቲ ሓድሽ ናይ ወታደራዊ ቅልፅም ናይ ኢራን IRGC map of control over Strait of Hormuz ኢሉ ንምቁፅፃር ናይቲ ወሽመጥ ሕርሙዝ ኢሉ ዘውፅኦ ናይ መወዳእታ እዩ። እዚ እቲ ወሽመጥ ሕርሙዝ ኮንትሮል ናቱ ሴኪሪቲ ናትና ኣብዚ ዘሎ እዮም ዝብሉ ዘለዉ። በዚ መልክዕ እዚ ክንሪኦ ከለና ዕለት 4/5/2016 ዘውፅዎ እዩ። ስለዚ በዚ ካርታ ዝመልክዕ እንታይ ኢሉ ፅሒፉ መስለኩም ትራምፕ is getting fleeced by Iran። መጀመርያ the deal እቲ ስምምዕ ዝበሃል ዘሎ ኢራን 24 ቢልዮን ካሽ and oil sales ክወሃባ ምዃኑ ንኢራን ዝወሃባ ማለት ይብል ኣሎ። ድሕሪ እዚ ዲል ክቕበልዎ ኮይኖም ኢራን እቲ ተታሒዙ ዘሎ 24 ቢልዮን ናቶም ክፍኖ ከም ዘለዎ እዮም ዝሓቱ ዘለዉ። ከምኡ ድማ ነዳዲ ክሸጡ ክፍቀደለዎም ከም ዘለዎ ክልተ ዜና ገደስቲ እየን። just 60 days of open Hormuz ከምኡ ድማ ንሱሳ መዓልቲ ማለት እዩ። ሱሳ መዓልቲ ወሽመጥ ሕርሙዝ ንክኸፍትዎ ንናቶም ይኹን ንካልኦት ሱሳ መዓልቲ
Iran pockets 30 billion in 2 months. ስለዚህ ሱሳ መዓልቲ ተኸፊቶም ድማ ይብላሎ እተን ሱሳ መዓልቲ ክሳብ 30 ቢልዮን ካብቲ ሽያጥ ናይ ነዳዲ ክረኽቡ ይኽእሉ ይብላሎ ስለዚ 30 ቢልዮን 24 ቢልዮን ኣብ ዳይ 61 ኣብ መበል 61 መዓልቲ ኢራን ከም ብሓድሽ ንወሽመጥ ሕርሙዝ ክዓፅዎ ይኽእሉ እዮም ነቲ መስርሕ ድማ ከም ብሓድሽ ክጅምርዎ ይኽእሉ እዮም ቢካዝ ስለምንታይ ከምኡ ይብላሎ no one is going to stop them ኢራን ነቲ ጉዳይ ተጠጠው ንኸይተብል ነዚ ወሽመጥ ሕርሙዝ ንኸይትኸፍቶ ዝኽልክላ ሓይሊ የለን ድሕሪ ሕጂ ነዚ ኩይነ ኣሜሪካ ነዚ ዲል ዝትገብር ዘላ ንኢራን ነዚ ወሽመጥ ሕርሙዝ ከተኽፍታ ስለዘይትኽእል ጥራያ ትገብሮ ዘላ እዩ ዝብል ዘሎ ስለዚ እዚ ወሽመጥ ሕርሙዝ ኣሜሪካ ንሱሳ መዓልቲ ን4 መዓልቲ ብኩናት ፈቲና ኣይሰለጠን ድሕሪኡ ድማ ንከባቢ ሱሳ መዓልቲ ልዕሊ ሱሳ መዓልቲ ለይትን መዓልትን ዝተፈላለየ መናውራታት ናገበረት ከተኽፍቶ ፈቲና ኣይካለትን ስለዚ ሕራይ ኢሎም ኣብ ጣውላ እዮም ከኽፍትዎ ዝፍትኑ ዘለዉ ብኻልእ ዘራርባ ኢራን ኣብ ዝኾነ ግዜ ነቲ ዝደልይዎ እንተደይ ተማሊኢሎም ነታ ኬላ ክዓፅዋ ከም ዝኽእሉ ርዱይ ንዓለም እዚ ስለ ዝኾነ ድማ ኢራናውያን ዋላ ነቲ ዝግበር ዘሎ ዲል ሌቨሬጅ ኣለና ድሓን ዝበሉ እንተበሉሲ ተመሊስና ክንሕዞ ንኽእል ኢና ዝብል እምነት እዩ ዘለዎም እዩ ዝብል ዘሎ እዚ ማለት እንታይ ማለት እዩ ኢራናውያን ኣብ ዝኾነ ግዜ ዋላ ኢራን ኣሜሪካ እምብንድሕሪ ኢላ ንዓታቶም ኣድቫንቴጅ ተመሊሶም መፅኦም ነቲ ኩነታት ክቋፀርዎ ክፍትኑ ከም ዝኽእሉ ይነግር ዘሎ ስለዚ ናይ ብሓቂ ዘገርም ኩነታት ነይሩ ዘለና ካልኦት ኬላታት እውን ኣብ ተመሳሳሊ ዜና እዮም ዝወጥቁ መረዳእታ እዮም ዝበፅሑ ዘለዉ ኢራን ንዶናልድ ትራምፕ ንክሕግስዎን ከኽብርዎን ድሌት የብሎምን More on that breaking news now. U.S. President Donald Trump says a deal with Iran is scheduled to be signed tomorrow, and the Strait of Hormuz will be opened immediately afterwards. Let's bring in our security and defense analyst, Professor Michael Clark. Michael, that is the exact phrasing that the president's used. The deal is scheduled to get signed tomorrow. He certainly seems very confident. Are you as confident that this will all go as smoothly as the president seems to imply it will? جنتايم زبلو زلو دونالد ترامب أوش 24 ساعات ناي مفررام تسمع تبجحس كفرارمو كم زغولي يزنقر زلو مفررام ترايد يكونوا فخران تحديدا زمول أوزرباي تزارب زلو confidence زلو ودو ما يمثل تخون كمو عينة confidence زلك سخانة تكونتات كم تكاتلو زلغا يفرارمو خولي يوم يلكادو تأمن تبلو الله No. First, it's not a deal. It's an exchange of memoranda, 2 MOUs that are exchanged, which is a way of saying we'll carry on talking for 60 days in a ceasefire. So it's better than nothing, but it's not a peace deal. It's a series of modalities to arrive at a peace deal. And secondly, it would be unusual to me if the Iranians signed it tomorrow. Because why would they play to President Trump's agenda? They want to humiliate him. And it would suit them to embarrass him and say, well, maybe we'll sign it next week when we're really happy with it. Remember that when they سنتايم زبل زلو انتاي بلالو مجمريا نت كونفيدنس ناي دونالد ترامب سي ايراناويان مسو خوينوم يغبروا ويل كانت حاسب الوسي اي مثلا نيلو مجمريا دونالد ترامب نتا زكبر دلا سمع سلام يكون عند فرانم زلو زيا تميديا مبزعت زي كغاغينا سلد فتن زلو صبو غيري زرما زلو تخكل يا دما اذا سمع سلام يكون سلام زبحال يلن نك زراربو يوم زرادادو زلو سوتي مويو نك نزرارب دليت علنا أبزن نطبي كنزرارب دليت على نايلوم يوم تردادو زلو بربحجي تزرب نصوص مع الطاقات سلازي this is actually مزاربون كون زي كون زي قبو قدايز بازر أبتا نكنزرارب دبل ترايك سمامعو زي قالو أبتا عبيت أرسطات تزراريبو نك سمامعيهم زبلاكا كونتات كلي كلنيو معناتو دونالد ترامب نابكينا زاتو نكوبسنكيو دليتاتو كالي سلازي نبريو نيران قد موقق تمارخ حتى نيرو أين مارخ لنا إلا ما وقق كفيتو أو وقق دماك مارخهم أي كألم بقمت على النسوق تعوعي لله هجد ما كان بحدش بزرباء التاليلو قال كلام من قطات غير خاك مارخهم يفتنا له صادم كا أتحسب بوي بلو له سلازي لتنسوس دليل زلون إيران زلي وزلون فزيم أبتاع لك الرخب زغلا يكون بس مخنيات زي ما تزب بحال زلو ديل نخقاتم زلو تخلو ونت أبيبي بلا له جن كونا أبو دما لو مسنبت الاسران الات 14 ورح 6 اسرا 16 اب جنيفا مفرام كفصم يتمنيت ناي دونالد ترامب جيغا يخلا لي اسكحنت دحنت نجر كريا كي استي اوس كصنحو انتايم زولو زلو دونالد ترامب birthday كغرمكم لومي ناي دونالد ترامب birthday ناتو هابي بيرثداي نقول لنا نقرا من قدنا الات 14 ورح 6
በርዝደይ ናይ ዶናልድ ትራምፕ እዩ ኣብዛ ዕለተ ልደቱ ጽሉልን ናይ ኣንነት ሕማም ዘለዎ ስለ ዝኾነ ኢጎናቱ ስለ ዝኾነ ኣብ ዕለተ ልደቱ ነዚ ስምምዕ ንክፍርም ይጻቕጥ ዝገብረሎም ዘሎ ኢራናውያን ድማ ፈሊጦሞ ብፍጹም ድማ ኣብቲ ንሱ ዝኮርዓሉ ክኮርዕ ኣይደልይዎን እዮም ክዋረድ እዮም ዝደልይዎ ስለዚ ወላ እውን ነቲ ስምምዕ ክቕበልዎ እንተኮይኑ ኢልኩም እንታይ ኢሉ ሎሚ ክገብርዎ ኣይኮኑን they are just going to embarrass him ከዋርድዎ እምበር ክኮርዕን ዓወት ንኸስተማቕርና ኣይደልይዎን እዮም ዘለዉ ነዚኣ ኣቐድም ኣቢሉ ፕሮፌሰር ፔፕ ጽቡቕ ገይሩ ኢራን ንዶናልድ ትራምፕ ዝለዓለ ውርደት ንኽረክብ ከም ፕሬዚደንት ናይ ኣሜሪካ ናብ ኢራን ኩናት ዝገበረ ስለ ዝኾነ እቲ ዝለዓለ ውርደት ዝወረዶ ፕሬዚደንት ክኸውን እንተተኻኢሉ ድማ ኢምፒችድ ክኸውን ካብ ስልጣኑ እዮም ዝደልዩ ዘለዉ እምበር ብክብሪ ካብዚ ቦታ እዚ ከቢሩ ክወፅእ ምክንያቱ እንተኸቢሩ ፅባሕ ንጎ ካልእ ፕሬዚደንት ከምኡ ዓይነት ክብሪ ካብኡ ዝበልፅ ክብሪ ክረክብ ኢሉ ክምለስ እዩ ስለዚ ንዶናልድ ትራምፕ ኣብነት ክብርዎ እዮም ደልዩ ዘለዉ ኢራን ፈፂሙ ደረጃ ሓደ መራሒ ናይ ኣሜሪካ ናብ ኢራን ገፁ ውግእ ክሓስብ ከም ዘይክእል ክገብርዎ ተኮይኖም ንዶናልድ ትራምፕ ፅቡቅ ገይሮም ጥዋዕዋዕ ከብልዎ ክኽእሉ ኣለዎም ጥዋዕዋዕ ድማ ብውግእ ጥራይ ዘይኮነ ፖለቲካሊ ብቁጠባ ብፖለቲካ እዮም ክገብርሉ ዘሎ ነዚ ንምግባር ድማ ብዝተኻለ መንገዲ ክሳዕ ሚድተርምስ ዝበፅሕ ነዛ ኩናት ከናውሕዎ ኣለዉ ስምምዕ ከይተበፅሐ እዚ ጉዳይ ከይተወድእ ናብ ሚድተርምስ ገፁ ክፅጋዕ ክኽእል ኣለዎ ወርሒ 11 ማለት እዩ ነዚኣ ክገብሩ እንተኽኢሎም ዶናልድ ትራምፕ ብሕማቅ ክሰዓሪ ክእል ባይቶናቱ ማለት እዩ ባይቶናቱ ሰነት ከምኡ ድማ ሃውስ ኣብ ክልቲኡ እንተተሳዒሩ ዶናልድ ትራምፕ ካብ ወርሒ 11 እንታይ ከጋጥም ይፈልግኩም ኣሎ ኢምፒችመንት ፕሮሰስ ንዶናልድ ትራምፕ ካብ ስልጣኑ ንምግላፍ ዴሞክራትስ ሓንቲ ሰከንድ ጠጠው ክብሉ ይኮኑ they know this ብዙሕ ህልኽ እዩ ዘለዎም ብዙሕ ፅልኢ እዩ ዘለዎም ነዚ ሰብ እዚ ኣብ ትሕቲ ጉድጓድ ክእትውዎ ድሌቶም እዩ እንተኽኢሎም ማለት እዩ እዚ ግን ኣብ ሰነድ ቦታ ክህልዎም ኣሎ ፀብለልትነት ክህልዎም ኣሎ ኣብ ሓውስ እውን ከምኡ ኣብ ሓውስ ጥራይ ፀብለልትነት ተረኺቦም እቲ ፕሮሰስ ናይ ኢምፒችመንትን ናይ ቤት ፍርድታትን ለል ከብልዎ እዮም ስለዚ እዚ ከጋጥም ተኮይኑ ነቲ መስርሕ ካብዚ ኩናት እዚ ብፍጹም ከምዚ ዕወት ክገብርዎ ክእልሎም ቁጠባ ናይ ኣሜሪካ ድማ ከምዘይ ዝተኻኸል ክገብሩ ክኽእልሎም ኩሉ ዛብ ግምት ኢኻ ዶናልድ ትራምፕ ዝፅበዮ ዘሎ ጉዳይ ቀሊል ከምዘይኮነ እዮም ዝነግሩ ዘለዉ so this is going to be the trick ናቱ ፅቡቅ ጌሮም ፈሊጦም ኣለዎ ሶም ንዶናልድ ትራምፕ ዘኹርዕ ነገር ክገብሩ ይደልዩ እዮም but this is not the only thing ብወገን ኢራን ድማ መራሕትና ይጠልሙና ኣለዉ ዝብል ድምፂ ከስማዓኩም ይሕጂ The hostage crisis was on under Jimmy Carter's presidency in 1979. ኣብ ታሪክ እውን ተመሳሳልነት ከም ዝነበረ እዩ ዝገልጽ ዘሎ እዚ እውን ፕሮፌሰር ክላርክ ይትበሃል ወታደራዊ ክኢላ እዩ now I'm going to show you one thing ኣብዚ እዋን እዚ ብተደጋጋሚ ዝረአ ዘሎ እዚ خیلی این تکه جالبه ملت از این توجه کنن ሕጂ ከም ንሪኦ ዘለና I'm going to show you መጀመርያ ነዚ ስምምዕ ብወገን ኢራን መን እዩ ዝደፍኦ ዘሎ እንድሕር ኢልኩም እቲ supreme leader እንድዩ ነቲ ስምምዕ ዝደልዮ ዘሎ no እቲ foreign minister Abbas Araghchi እንድዩ ነቲ ዝርርብ ዝሓትት ዘሎ there was this ኣበይ ዘሎ ከሪአኩም እየ ፅንሖኒ እሞ it's very hard ነቲ ኩነታት እውን ከተንብቦ ምክንያቱ ኣብ ብዙሕ ነገር ይሰማምዑ የለውን I can't find it ክረኽቦ ይከኣልኩን ኣለኹ ግን ድሓን ኣብ ምስ ረኸብኩ ክበኩም እየ ካብዞም ሰለስተ ብወገን ኢራን ዘሎ እቲ ቅድሚት ዘሎ Abbas Araghchi እንድዩ ነቲ ዝርርብ ዝመርሕ ዘሎ ምስ ኢራን ዝግበር ዘሎ ዝርርብ ዝመርሕ ዘሎ ንሱ እዩ ስለዚ እዚ ሰብ እዚ ብወገን ኢራናውያን ብዓይኒ ጥርጠራ ይርእይዎ ከም ዘለውን ይጠልመና ኣሎ ዝብል እምነት ከም ዘለዎም እዩ ዝንገር ዘሎ ብኸመይ ዳ ከምኡ ክኸውን ክኢሉ እንድሕር ኢልኩም ከሪአኩም እየ ስለምንታይ ከምኡ ክኸውን ከም ዘሎ ኣብዚ ሓደ ካብቶም ኣኽረርቲ ፖለቲከኛታት ናይ ኢራን ዝበሎ እዩ እዚ ጠቕላላ ናይቲ ሱፕሪም ሊደር ናትና ዝበሎ ጠለባት ይጠሓስ ከም ዘሎ ዝትርእይዎ ዘለኹም ሃርድ ላይነር እዩ ትርእይዎ ፀናዕኩም ሰብ ማለት እዩ ኣኽራሪ ፖለቲከኛ ናይ ኢራን እዩ and he's very unhappy with the nuclear section of the new Iran deal. By the way, Iranian ab dega nayti foreign minister Abbas Araghchi ab ገዙ ኸይዶም አንጻሩ ሰላማዊ ሰልፊ ከዳዕ ጠላም ናበሉ አንጻሩ ኣድማ ክገብሩ ቪድዮ ወፂኡ ኣሎ እንታይ ማለት እዩ ኒ ኢራን ክጠብሳ ይድፍትን ዘሎ ንዶናልድ ትራምፕ ንምሕጓስ ኣብ ዓውደ ኩናት ንዘይረኸበ ዲል ብኻልእ መንገዲ Abbas Araghchiን ካልኦት ፖለቲከኛታትን ንኢራን ኣብ ዘይትደልዮን ኣብ ዘይዋፅኣ ጉድጓድ ክእትዋ እዮም ዝጓየዩ ዘለዉ ነዚ ድማ ብፍጹም ከነፍቅደሎም ኣይኮናን እዮም ዝብሉ ዘለዉ ስለዚ ኣገይን ነቲ ዝግበር ዘሎ ዋላ ነቲ ስምምዕ ዝበሃል ዘሎ ንኣሜሪካ ንዶናልድ ትራምፕ ዝጥዕም ከይከውን ዝከላኸል ካብቲ ሃገር ከም ዘሎ ምፍላጥ የድሊ እንታይ ይብሉ ኣለዉ ኢራን keeps giving America written guarantees but America gives nothing equal on future sanctions ስለዚ ንሕና ንኢራን ንኣሜሪካ ደስ ዝብላ ንገብረላ ንሶም ግን ዋላ ሓንቲ ዘይገብሩ ተኮይኖም ፍጹም ክኸውን የብሉን ኢራን explicitly committed
will never produce or acquire nuclear weapons. Wording enrichment, stockpiles, and even nuclear-related matters, reactors, medicine, electricity, must be resolved in a final framework that satisfies America. ስለዚህ stockpiles to be diluted. እቲ ንኣሜሪካ ሕድገት ዝገብረሉ ዘሎ ኢራን እሳቶም ከንታይ ክገብሩ እዮም ንዓና? How do we benefit ካብዚ ናትና ድሌታት ከም ግምቲ ኣብትሎ እናበለ ብርቱዕ ዝኾነ ሕቶታት እዩ ዝገብር and ብርቱዕ ዝበለ ቪድዮ እዩ ከም መርኣያ ናቱ ድማ ሰላማዊ ሰልፉ ተኻይዱ ከም ዝነበረ መራሕትና ክጠልሙና ኩልዮም ካብ ሕጂ ነቂሕካ ነዚ ጉዳይ እዚ ተኸታተሎ ዝብል ዘረባ ኣብ ኢራን ይስማዕ ከም ዘሎ እዮም ዝነግሩ ዘሎ this is going to be another big problem ማለት እዩ ምክንያቱ ኢራናውያን እውን በቲ ዘሎ ኩነታት ዕጉባት ከም ዘይኮኑ ንምፍላጥ ዝኣክል እየ ዝነግረኩም ዘለኹ ስለዚ ኣብዚ እውን ኣለኹም ነዚ ወላት ስፕሪም ሊደር ናትና ዝደልዮ እውን ኣይኮነን ዝግበር ዘሎ ናበሉ ሓያል ተቃውሞ እዩ ዘሎ ስለዚ I wish that video ተውለይና ኣለዎም በርበራኹም ነይረ ሰላማዊ ሰልፊ ይካየድ ከም ዘሎ ኣብ ካልእ ግዜ ከምፃልኩም ክፍትነ they are not totally happy በቲ ዝግበር ዘሎ ኩነታት ሕጉሳት ከም ዘየለው እዮም ዝነግሩ ዘለዉ ስለዚ ነዚ ብዝተኻለ መንገዲ ኢራን ብፍፁም ክትፍርመሉ የብላን ዝብል ምሕፅንታ እዩ ዝወርድ ዘሎ ስለዚ ከም ንሪኦ ዘለና the situation is not going to be easy ብቕልል ዝበለ ክውዳእ ዝኽእል ኩነታት ገይሮም ዝቆፅርዎ ዘለዉ ከምኡ ከም ዘይኮነ እዮም ዝነግሩ ዘሎ by the way ኢራናውያን ንዶናልድ ትራምፕ ብኸመይ ከም ዝሓስብዎ ስምዑ እዚ told me a couple of weeks ago that the Iranian side added senior psychologists to their negotiating team to review the communications that they were going to be sending to the mediators to give to Trump. And they did that because the Iranians believe that Trump is legitimately mentally ill and is operating in an impaired mental state. And they didn't say this as a joke. They didn't say this with any lightness. They said, ኢራናውያን ሲ ኣብቲ ናይ ኔጎሽቲንግ ቲም ናቶም ወይ እውን ኣብቲ ዘተ ምስ ዶናልድ ትራምፕ ዝገብር ዘሎ ምስ ኣሜሪካ ዝገብር ዘሎ ሓደ ናይ ስነ ኣእምሮ ክኢላ ኣብቲ ኔጎሽቲንግ ቲም ኣምፅኦም ሳይኮሎጂስት ማለት እዩ ስለምንታይ ኣምፅኦም ኢራናውያን ብዘይ ቃል ዓለም ዶናልድ ትራምፕ ኣእምሩ ዝተረበሸ መራሒ ምዃኑ ኣሚኖም ኣለዉ ኢሉ ጥዑይ ኣእምሮ ከም ዘይብሉ ስለዚ ኩሉ እቲ ዝዛረብዎን ዝፅሕፍዎን ንሓደ ናይ ኣእምሮ ፀገም ዘለዎ ብኸመይ ክርድኦ ይኽእል ሳይኮሎጂስት ይርዮ ነቲ ፅሑፍ ናቶም ሽዑ እዮም ናብ ኣሜሪካ ዝሰድዎ ኢሎም ክሳብ ክንዲዚ ከይዶም ኣለዉ እዚ ከዓ ንኸጋንኑ ወይ ከም ዋዛ ገይሮም ኣይኮኑን ከም ኢሎም ተዳ ሲሪየስሊ ንሕና ንዛረቦ ዘለና ነዚ ሕሙም ናይ ኣእምሮ ብኸመይ ክርድኦ ይኽእል መጀመርያ እቶም ኔጎሽተርስ እዝን ኢና ክንብል ምስ በሉ ናብ ሳይኮሎጂስት ክኢላ ይርዮ ትዘረባ ነዚ ፅሉል ናይ ኣእምሮ ፀገም ዘለዎ ብኸመይ ክርድኦ ይኽእል ስለዚ ንዑ ብሕማቅ ከይርድኦ ወይ እውን ነቲ መልእኽቲ በቲ ንሶም ዝደልይዎ መንገዲ ንክርድኦ ብኸመይ ክፀሓፍ ኣለዎ ድማ እቲ ክኢላ ናይ ኣእምሮ ርዩ ፅሒፉ ንፓኪስታን ይቦም ካብ ፓኪስታን ድማ ናብ ኣሜሪካ ይመፅእ ማለት እዩ ሕጂ እንታይ ማለት እዩ ዶናልድ ትራምፕ ጥዕና ዘይብሉ ከም ዘይኮነ እዮም ኣሚኖም ዝሰርሑ ዘለዉ ሰብ ጥዕና የብልካን ፅሉል ኢኻ እናበሉ ፕሮፓጋንዳ ይሰርሑን እዮም ግን እቲ ስርሖም ንዓታቶም ክሕግዞም ዝኽእል ክዕውቶም ዝኽእል ምሁራት ካ ስለ ዝኾኑ እቶም ናይ ኢራን ንነገራት ብፍልጠት ክሕዝዎ እዮም ዝፍትኑ ማለት እቶም ናይ ዶናልድ ትራምፕ ፖለቲከኛታት ፋናቲክስ ሉናቲክስ ገለ እናበሉ ከምዚ ኣኽረርቲ ዕቡዳት ሃገር ዘይግድሶም ህዝቢ ዘይግድሶም መራሕቲ እዮም ኣብ ኢራን እዮም ክብሉ ዝፍትኑ ሓደ ብሓደ ኣቐሚጥካ ከተወዳድሮም ተጀሚርካ ግን ናይ ዶናልድ ትራምፕ ኣብ ዙርዩ ዘለዉ ትምህርቲ ዘይብሎም ገንዘብ ዘለዎም ጥራይ እዮም በቲ ድማ ሊቃውንቲ እዮም ብትምህርቲ ኣብ ትምህርቲ ክብራት እንተለካ ንትምህርቲ ከም ሓደ ኣገዳሲ ነገር ትሪኦ እንተኮይንካ then you need to respect them እንድሕሪ ትምህርቲ ገንዘብ ብልዕሊ ትምህርቲ ትቆፅር ተኮይንካ ግን ነቲ ምምሕዳር ናይ ዶናልድ ትራምፕ ኢኻ ከተመጉስ ትኽእል ማለት እዩ ስለዚ ዶናልድ ትራምፕ ሃብታማት ጥራዮም ኣብ ዙርዩ ዘለዉ እንታይ ትምህርቶም ዝገይርዋ ኣለዎም ብመልክዕ ናይ ገንዘብ ዕውታት እዮም እቲያቶም ግን ፍሉይ ናይ ሃብቲ ምልክት ኣይረኣዮም እዮም ግን ገሊኦም ናይ ኒውክለር ሳይንስ ገሊኦም ናይ ፖለቲካል ሳይንስ ገሊኦም ናይ ፓብሊክ ሪሌሽንስ ኩላቶም ምሁራት እዮም እቶም መራሕትናቶም ደኳትር እዮም ኣክቹዋሊ ኣባስ ኣራዊች እቲ ሚኒስትር ፍትያት ወፃኢ ዶክተር እዩ ይበሃል እቲ ቺፍ ኔጎሽተር ጋሊባፍ ዝብልዎ ፕሮፌሰር እዩ already ኣብ ዩኒቨርሲቲ ዝመሪ ስለዚ ኩላቶም እቶም ኣብቲ ሃየር ኤሸሎን ናይ ስልጣን ዘለዉ ምሁራት እዮም ነገራት ድማ ብረቂቕ ክርድኦም ዝኽእል እዩ we recognize that we are dealing with a mentally incapacitated individual, and we've had senior psychologists work up a psychological profile of what they think is going on with Trump's brain. And so we started to cater our messages by running them past senior psychologists before delivering them to Trump. And they said that we started to then
see some progress. They almost talked about it like a clinical sense, like they're dealing with a patient, see some progress in the negotiations. And I've also heard from sources that mediators, right now you have Qatar involved in a very deep way. You have Pakistan remaining involved. You have Turkey, Saudi Arabia, that some of the mediating countries are also starting to become deeply concerned that Trump is totally erratic. እጅግ ከም ትሪእዎ ዘለኹም እቶም ኢራናውያን ናይ ኣእምሮ ፀገም ዘለዎ እዮም ዶናልድ ትራምፕ ኢሎም ካብ ዝኣመንሉ ሰዓት ጀሚሮም ኩሉ እቲ መልእኽታት ናቶም ነቲ እቶም ዓበይቲ ሓደ ሰብ ዘይኮነስ ኪላ ናይ ሳይኮሎጂስት ቀሪቦም ኩነታት ናይ ዶናልድ ትራምፕ እንታይ ክኸውን ይኽእል ኢሎም ገሚቶም እቲ ዘረባ ንሶም ሰድዎ ዘለዉ ብትክክል ንዑ ክርድኦ ብዝኽእል ወይ እውን እቲ ንሶም ዝደልይዎ ዘሎ በይናይ ክርድኦም ይደልይዎ ኣለዎ ሶም ነቲ መልእኽቲ ንሶም ሰድዎ ዘሎ ከምቲ ንሶም ዝደልይዎ ዘለዉ ኮይኑ ከም ዝበፅሕ ናብኡ ብኪላታት ተፃሒፉ ነቲ መልእኽቲ ናብ ዶናልድ ትራምፕ ምስ ከደ ውፅኢት ከምፅእ ጀሚሩ ይብሉ ኣለዉ ዶናልድ ትራምፕ ከይፈለጠሲ ሕክምና ኣትዩ ዘሎ ክትፈልጡ ዘለኩም ንዶናልድ ትራምፕ ሕማም ናይ ኣእምሮ ከም ዘለዎ ፈሊጦም በቲ ንሱ ከምዚ ዓይነት ሕማም ዘለዎ ነገራት ብኸመይ ይርድኦ ርዮም ነቲ ዝደልይዎ ዘሎ መልእኽቲ በቲ ናቱ ኩነታት ክርድኦ ብዝኽእል ገይሮም ይሰድዎ ኣለዉ ከምቲ ንሶም ዝደልይዎ መልሲ ድማ ይህቦም ኣሎ እዮም ዝብልኩም ዘለዉ ስለዚ ናይ ማለት እዚ ማኒፑሌሽን እዚ ስማርት ወይ ንሓደ ሰብሲ ሕማቕ ከም ዘሎ ምስ ረኣኻ ሕማቕ ኣለኻ እናበልካ ምድራፍ ዘይኮነ እንታይ ክትገብር ኣለካ ኦኬ ፀገም እዚኣ እያ ኣነ ዝደሊ ዘለኹ ነዚያ በዚያ ክሪኣን በዚያ ክርዳእን ደለና ስለዚ ከመይ ጌርና ነቲ ፀገሙ ፈሊጥና ነታ ዘረባናትና ነታ ስራሕናትና በቲ ናቱ ፀገም ብፅቡቅ በታ ንሕና እንደልዮ ክርድኣ ከም ዝኽእል ጌርና ክንሰደሉ ኣለና ኢሎም ይፃወቱ ከም ዘሎ ወላ ኢራን ጥራይ ዘይኮነ ኣብዚ እዋን እዚ ኩሎም እቶም ነቲ ኩነታት ዝሕግዙ ዘሎ ፓኪስታን በሎም ቀጠር በሎም ስዑድያ በሎም ቱርኪ ብምሎም ዶናልድ ትራምፕ ፅቡቅ ከምዘየለን ኢራቲክ ማለት ድማ ናይ እንስሳ ባህሪ ዘሎ ማለት እዩ ከምዚ ልክዕ ድብል ሰቂሉ ኣብ ዘይከውን ግዜ ዘይከውን ዓይነት መልሲ ክህብ ዝኽእል ሓሲቡ ዘይከይድ ኣስተውዒሉ ዘይዛረብ ዓይነት ሰብ ማለት እዩ ኣብ ከምኡ ደረጃ ወዲቑ ከም ዘሎ ስለዚ ማረ ጥንቃቐ ከም ዘድሊ ምክንያቱ ኢራቲክ ቢሄቪየር ማለት ብንእሽተይ ነገር ኣብ ከቢድ ዝኾነ ስጉምቲ እውን ክኸይድ ዝኽእል ማለት እዩ ስለዚ ክትንቀቐሉ ኣለካ ከምኡ ዓይነት ሓደ ሰብ ከምኡ ዓይነት ባህሪ እንተሎ ክትንቀቕ ኣለካ ምንታን ኣብ ዘየድሊ ከይበዘካ ብፍላይ ድማ ናይ ኣሜሪካ ፕሬዚደንት እንተኮይኑ እቲ ሰብ ዝለዓለ ጥንቃቐ ክትገብር ክትክእል ኣለካ እዚ ኩሉ ንዶናልድ ትራምፕ ኡፍ ድብልዎ እውን ካብ ከምኡ ተበጊሶም እዮም ፅሉል ስለዝኾነ ናይ ፅሉል ስጉምቲ እውን ክወስድ ስለዝኽእል ናይ ኣሜሪካ ፕሬዚደንት ምዃኑ ድማ ስለዘይተረፈ እንታይ ክትገብር ኣለካ ኡፍ ኢልካ ነቲ ትደልዮ ክትረክበሉ ክትክእለሉ መንገዲ ክትፈጥር ኣለካ በንፃሩ ክትተሃላለኹ ተጀሚርካ ዘየድሊ ስጉምቲ አንፃርካ ክገብር ይኽእል እዩ ኢራቲክ ስለዝኾነ እቲ ቢሄቪየር እውን እዚ ኣብዚ ናይ ብሓቂ ዘገርም ኢና ንርኢ ዘለና is totally erratic and that when they have conversations with him that Trump is saying, yes, I'm agreeing to these things. They then double check, so we can take this now back to the Iranians. Yes, you can. And then they do it. And the Iranians, there's an exchange of ideas. And then things like this happen where Trump says, oh, no, that's nothing, what I agreed to. እዚ ገለ ካብቲ ንሰምዖ ዘለና ኢና ብኩሉ መንገዲ እቲ ዝግበር ዘሎ ሪኣክሽን ኢና ንርኢ ዘለና እቲ ፎክስ ሚድያ እንታይ ይርዮ ኣሎ መወዳእታ ነዚ ሰላም ዝበሃል ዘሎ ብኸመይ ክርእይዎ እዮም እስከ ንርአ House revealing what is in its potential deal with Iran and saying it could be finalized within days. It comes as top Iranian and Pakistani officials declare that a deal and peace, quote, have never been closer. So let's bring in former CENTCOM deputy commander and a member of JINSA's Iran policy project. ከም ትሪእዎ ዘለዎም ኣባስ ኣራቺ ሓደ ካብቶም ከም ጥቕሲ ዝጥቀምሉ ዘለዉ እዚ ነዚ ድማ ኢራናውያን እውን ሕጉሳት ኣይኮኑ ዘለዉ ኣመና ንኣሜሪካ ሕግታት ትገብረላ ኣሎ ዝብል ቅድሚ ሕጂ እውን ንዓባስ ኣራቺ ቁሩብ ይጥርጥርዎ ምዃኖም ዝገልፅ ሓበሬታ ነይሩ ከምኡ ነቲ ፕሬዚደንት ዝነበረ እውን ከምኡ ምስ ኣሜሪካ ኢራን ብዙሕ ሕማቕ ተመክሮ ዘለዎ ሃገር እያ ከም ትፈልጡ መራሕቶም ብዙሕ ግዜ ወይ እውን ኣብቲ ላዕለዋይ ደረጃ ዝጠልምዎም የጋጥሙ እዮም እስራኤልን ኣሜሪካን ብዙሕ ገንዘብ ስለ ዘዋፍር ገለገለ መራሕቲ ወላ እውን ናይ ወታደራዊ ሓለፍቲ እውን እንተኾነ ዳብል ኤጀንት ይኾኑ ማለት እዩ ምስ ኢራን ንሰርሕ ኣለና እናበሉ ምስጢር ድማ ንእስራኤል ወይ ንገለ ድህቡ ኮይኖም ይፀንዑ እጂ ብከምኡ ሕማቕ ስምዒት ስለ ዘለዎም ንኩሎም መራሕትናቶም ሚእቲ ካብ ሚእትን ንረብሓ ኢራን ይሰርሑ ኣለዉ ኢሎም ኣይኣምኑን እዮም ሓደ ካብቶም ተደጋጋሚ ዝጥርጥርዎ ዝረኣኹ ኣነ እዚ ሚኒስትር ጉዳያት ወፃኢ ናቶም እዩ ወላ እውን እቲ ፕሬዚደንት ዘሎ እቲ ፕሬዚደንት ፔዜሽኪያን ዳርጋ ስልጣን እውን የብሉን ኣብዚ እዋን ኣብዚ ኔጎሲሽንስ ምክንያቱ ሞደሬት ስለ ዝኾኑ ነቲ ኩነታት እቶም ወታደራውያን መራሕቲ ሙሉእ ኣሚኖም ናብኦም ክገድፎ ይደልዩን እዮም ወላ እዚ ናይ ኣባስ ኣራቺ እውን ይጥርጥርዎ ምዃኖም እዚ ሰላማዊ ሰልፊ ተኻይዱ ዘሎ ንርኢ ኣለና ብሓፈሻ ነቲ ኩናት ሰላም ንክመፅእ ዝደሊ ሰብ እኳ እንተኾነ ፅቡቅ እንዲ ሰላም ዝደሊ ግን
ሰላም ድማ ንኣሜሪካ ብዝሕጉስ መንገዲ ወይ እውን ንሳቶም ንድሕነቶም ብዘይረጋግፅ መንገዲ ተኮይኑ ናብ ኩናት ምምላሶም ኣይተርፍን እዩ በዚ ድማ እዮም ትፍርሃና Is your level of confidence that this memorandum crosses the finish line? Well, like anything else with the Iranians, you just never know. But I will say this, they've been paying the price for the blockade and the economic strangulation they've been suffering from. And so I think that's what's driving them now more than ever. They need money. And while they don't care about their people, they can starve for all they care. And they've demonstrated that because they're willing to murder them all. They need money to pay their troops, pay their people. So this has been a big problem for that. And I think the strategy the president has adapted is very astute. Look, open up the straits immediately, get the world economy going. You're not getting any money or anything yet. Once that's proven, and then we can move into negotiations on the nuclear issues, then... እጅንታይ እዮም ዝብሉ ዘለው እዚ ዝግበር ዘሎ ኩነታት ኣባይታ ንኽትግበርሲ እንታይ ኮንፊደንስ ኣሎ ወይ እውን እንታይ መረጋገፅ ኣለና እዚ ነገር ዝከጋጥም ከም ዝኽእል ይብልዎ ኣለዉ ሲ ማለት ዶናልድ ትራምፕ ብጉርሮም ሒዙ እኮ ይደፈርሞም ዘሎ እዚ ማለት ድማ ቁጠቦም ሓኒቑ ሒዙ ሽግር ገጢሞም ስለ ዘሎ ከይፈተው ክገብሩ እዩ ፀቕጢ ገይሩሎም ዘሎ ስለዚ ኣይኖ መታለልቲ ምዃኖም ነግርም እዩ ዝብለኒ ቁጥሪ ሓደ መታለሊ ናይ ዓለም መራሕነት ሒዝካ ብሓሶት ዝተጠመቐ መራሒ ሒዝካሲ ንኻልኦት ክትነቅፍ ከቕሩብ ሕፍረት የለን እንዲወደይ ሰብ የለልዮ ግን እቲ ንዖም ዝከታተል ሰብ ርእሱ ትኽክል ከም ዘይኮነ ፈሊጦም እዮም ነቲ ርእሱ ሲ ሕፅበት ኣእምሮ ገይሮም ልዮም ስለዚ ከምዚ እናበሉ ከለዉ ልክዕ ከምዚ ሓቂ ትዛረብ ዘሎ እዩ ዝነፋፋሕ ዘሎ ተሪኹሞ መብዛሕትኡ ሰብ ግን ኩሉ እቲ ዝዛረበ ዘሎ ዶናልድ ትራምፕ ሕማም ርእሱ ዘለዎ ፅሉል ምዃኑ ዝእመነሉ ዶናልድ ትራምፕ እዩ ኣብዚ ዋዕለ ዘይሓድር ምዃኑን ብሓሶት ዝምሕል ምዃኑን ኩሉ ዝገብሮ ድማ ፈፂንካ መትሓዝ ዘይብሉ ሰብ እንተሎ እቲ መራሒ ንሱ ክከላኸለሉ ዝፍትን ዘሎ እዩ ሕጂ ብግምጣሉ ኢራናውያን ዝገብርዎ ዘሎ ብምሉእ ራሽናል ትክክለኛ ስለምንታይ ይገብርዎ ኣለዉ ድማ ማንም ክርድኦ ዝኽእል እዩ ልኡላውነቶም ተደፊሩ ከቢድ ኩናት ገጢሞም ናይ ህላዊ ፈተና ገጢሞም ነብሶም ንምድሓን ዝገብርዎ ዘለዉ እዩ መብዛሕትኡ ዋላ እተን ሃገራት ዓረብ ኣብ ጥቆም ዘለዋ እዚ ኩሉ ሓደጋ ናብረዶም ኢራን ስለምንታይ ይገብሩ ከም ዘለዎ ፈልጡ እዮም ምክንያቱ ንባዕሎም ንሳቶም ናይ ህላዊ ሕቶ እንተመፂቦም ከምኡ ገበር ነይሩ ሓደ ሰብ ክድምሰካ እንተመፂኡ ኩሉ ዝካለካ ክትገብር ነብስኻ ንምድሓን ስለዚ ኢራን ዝገብርዎ ዘለዎ ኩሉ ሰብ ይፈልጦ እዩ ስለምንታይ ይገብሩ ከም ዘለዎ ብግምጣሉ ኣሜሪካ ስለምንታይ ይገብሩ ኣለዎ ግን ዝርድኦ ሰብ የለን እንታይ እቲ ዕላማ ናቶም ሬጂም ቼንጅ ይብሉ ነይሮም ኣይኮነን ስለዚ ጠቕላላ ኢራሽናል ወይ እውን ናይ ዕቡዳት ስጉምቲ ዝገብር ዘሎ መራሕናቱ እዩ ሕጂ እንታይ ክብል ትፍትን ዘሎ ንኢራን ኣብ ጎረሮኣ ኮፍ ኢልና ኣላ ስለ ዘለና ቆጠቦም ሓኒቕናዮም ስለ ዘለና ገንዘብ እኳ ዘገድሶም ኣይኮኑን ህዝቦም እንተሞተ እንተሓመመ ዘገድሶም ኣይኮነን ግን እንተወሓደ ንሰራዊቶም ክኸፍልሉ ዝኽእሉ ገንዘብ ከምዘይህልዎም ጌርና ኢና ቀቲልናዮ ዘለና ስለዚ ፈትዮም ከይፈተው ክፍርሙ እዮም ፈትዮም ከይፈተው ድማ ምሳና ክቕፅል እዮም ይብሉ ኣለዉ this is exactly the problem ይብሉ እዚ ዓይነት ኣዘራርባን ኣካይዳ እዚ እቲ ዶናልድ ትራምፕ ፀገም ፈጢሩሉ ዘሎ ፈትዮም ከይፈተው ክገብሩ እዮም ዝብል ኣካይዳ ዝከኣል ከም ዘይኮነ ምስ ኢራን ከነንበርክኸካ ኢና ኻ ይብሉ ኣለዉ ሰው ኣብ ባይታ ኣይከኣልካናን ሕጂ ድማ ብቓላትን ብገለን ጠቢርካ ኣብቲ ንስኻ ትደልዩ ዘለኻ ትወና ዘይሕሰብ ይብልዎ ኣሎ ንሕና ንዛረበካ ዘለና እምቢ እንድሕር ኢልካ ናብ ኩናት ክምለስ ከም ንኽእል ስለንፈልጥ እዩ ኣብ ኩናት ድማ ንኣኻ ኣሚንና ኣብ ቃላት ካብ ንጥበር ኣብ ኩናት ደምና ከፊልና ድሌታትና ምርካብ እቲ ዝሓሸ ንስ እዩ ምክንያቱ ዝእመን ስርዓት ከም ዘይኮነ እዮም ዝብሉ ዘሎ this is actually the biggest challenge among ክልቲኦም ዘለዉ ማለት እዩ ምትእማን ዝበሃል የለን እቲ ዘይክእመን ዘይግብኦ ድማ ኣሜሪካ ኣብ ዝዋን እዚ ምክንያቱ ብተደጋጋሚ ነቲ ዝህብዎ ዘለዎ ኢራናውያን ኣይቀበልዎም እዮም ዘለዉ ብግምጣሉ ድማ ተተዳልዮም ከም ብሓድሽ ኩናት ይኸፍትሎም ኣለዉ ስለዚ እዚ እውን ኣብ ግምት ክትእትዎ ዘለካ ግን ከም ንሪኦ ዘለና ናብ ሰላም ዝኸይድ ቋንቋ ንሰምዕ ኣለና You'll be able to sell some of your oil, at least survive for the time being. But at the end of the day, this still continues to erode the trust and confidence, if there's any left, amongst the Iranian people and the regime. So again, I just don't know how this is going to play out, but I understand the ብሓፈሻ እንታይ እዮም ዝብሉ ዘለዉ ኢራን ከቢድ ዝኾነ ሓደጋ ፈጢርና ኣላ ስለ ዘለና ካብቲ ሓደጋ ክወፁ ተኮይኖም ክፍርሙ ኣለዎም ምፍራም ድማ 5 ሳንቲም ኣይንህቦም ኢና ካብ ገንዘቦም ይኹን ካባና ክሳብ ኩሉ ነገር ዝውድኡልና 5 ሳንቲም ኣይንህቦም ኢና like are they stupid or stupid I just don't understand this ኣብ ጣውላ መፂኻ ኣብ ባይታ ዘይረኸብካ ዓወት ኣብ ጣውላ መፂኻ ሓንቲ ከይገበርኩ ኩሉ ዝደልዮ ግበረለይ ዝበሃል እዩ like ክሳዕ ክንደይ እዩ እቲ ፀገም ናቶም ፈፂሙ ክርዳእካ ዘይክእል ስለዚ እዚ ዝሓትዎ ዘለዉ ጠለባት እንተወሓደ ኣብ ባይታ ስዒርካ እንተለኻ እዩ
أبايتا كتكفتو سلزي كالكا كوي عزربات حتى دلها ويون أولا نزرار نابلكا عسرت شمش مقاش ما قلتات بقطر بلو بقلت سد زلها كو إيران يكونوا سد زلو إن فاكت إيران كسد عغموني بلهم جسد لهم سبوني يلا كلهم زم ناي باكستان دو ناي عراق دو ناي تركو دو ناي قطر دو زبحات زلو لوخات أمريكا يتصدم زلها دونالد ترامب يتصدم زلو عروس أيوة وصل زلو حانت حبريتا كاب وايت هاوس وصنير انتاي دبل እዚ ኩሉ መራሕትና ወይ ካ ደገፍትና ዶናልድ ትራምፕ ኣብ ፎክስ ሚድያ መፅኦም ኣፍልቦም ናነፍሑ ዝፍክሪ ኢሎም ኣብ ዋይት ሃውስ ዝገብርዎን ዝሕዝዎን ይጠፊዎም ዘሎ ኢሎም ምክንያቱ እዚ መስርሕ እዚ ዶናልድ ትራምፕ ይነግርዎ ኣለዉ ፖለቲካ ናትካ ትቐትሎ ኣለኻ ሪፐብሊካን ፓርቲ ድማ ትልክም ኣለኻ ገለ ነገር ግበር ካብዛ ኩናት ውፃእ ይብልዎ ኣለዉ ከመይ ጌረ ክወፅእ ድማ ኮይና ኢራን ብፍፁም ከውፅኡን ይደልዩ ኣለዉ ስለዚ እንታይ ገብር ኣለኒ ቁርብ ትለይስ ምስቲ ናይ ኦባማ ዋላ ዝወዳደር ዕድል እንተይቦምኒ ክወፅእ ይብላ ኣሎ ክብዎ ካይደልን እዮም ዘሎ ስለዚ it's just incredible ንሰምዖን ንሪኦን ዘለና ጉዳይ ዘገርም ጥራይ ዘገርም ኢልካ ምሕላፍ ሓይሽ Personally, I'd be a bit surprised if they sign tomorrow. I think they'll hang on in order to humiliate him. Okay, so I get the point about them possibly not signing tomorrow, which is the time frame that Donald Trump has outlined. But what about the memorandum of understanding in general? Do you think that some kind of breakthrough will happen, if not tomorrow, in the coming days? I mean, that's what the Pakistani Prime Minister seems to think. Yes, I mean, they seem to have arrived at the point where they say, we will discuss the things we need to discuss, which is the Strait of Hormuz, what happens to the enriched uranium, the whole process of nuclear issues, and then unfreezing assets, the Iranian assets that are frozen, releasing some sanctions, and then most important of all, the ceasefire in Lebanon. So there's at least 6 things which they have to discuss, and a key issue will be the sequencing. I mean, what do the Iranians have to do to get sanctions relief? What do they have to do to get the assets unfrozen? What's the sequencing for opening the Strait of Hormuz, given that if there's any delay in these processes, they could close the Strait of Hormuz again. So I suspect it will be a very odd 60 days. It won't go smoothly. These things never do. And that says nothing about ballistic missiles, which is what this was always supposed to be about. Nothing about the... انتهي له تحت له الرئيس كده حنا بسرعة 4 ساعات دونالد ترامب بتعبر زديناتو كخفتوا ويدا اليونيوم زلون بلد حن عدلك ويدا اليونيوم زلون حوارجن كردادونا بحدا معلبك بصحن يخلو دون زبل يخلو خون يومكن اجين ولا تجن ام او يو تفراريهم تتبقيسهم نتنقرات بغليلو ترداديهم كود ويم نكتب دما ازي كبير يزبل زل مغنياتو ما عاد نقرات على منقو كردادا زيكل ايرانويان نت زليو بغميت كرب ويم زليو دحريهم كاسيلم تخالق قبر امريكا دما 5 سنتيم كحلفت كل تدليو قدم ايران كتقبرلا تهبو نسال مع موده تاخذ قبريات تدل سلازي اكمز عينت مرد اكمز عينت كلتيها ماكسيماليست ابروتش ويكا انس دليو تراي كونز بلا تحساسب حساب طاولا مزيخا كم تزدلك مصاي كل نيوز سلازي ايرانويان دما ليفريج سلازلوم نتوش متحرموس كخفتلهم دونالد ترامب نعيل من سلازلو اي كخفتلون يميلو دليتاتهم تدي رقيبهم اي كخفتلون يم نتسوس دليو زلو اي كغبرولون يم سلازي again ولا تسوسا معتون فرق كمسيل كتعامين كاتريو نجر كم زي كوني زغل زلو مبصحتهم كلاتاتهم كم يمزلو إذ نو بقلل زباله هذا مدمدمتان هذا مرددان كبصح يزبل امنت يبلهم مبصحتهم كلاتات معناته تي كنتات كتريو خلغا تي نايكلتيوم بوتا نايكلتيوم حسب ازي استفلالي فلكسبيليتي ما كم تزدل يريل سلازي دونالد ترامب نقوم مشتن كابناي اوباما زبلص اديل كغبري حسب زلو انتزارب زلو إيران لما ميتهم يوم كابز بلس كبوا زي كله why should they انتهي مغنيات كلهم زو مغنياتو أبكيناتات يوم كبيد واقع كفيلهم لابزلهم بناتها حنطقي كفل حنطقي جبره ستتي الخوات فتيمك حسب يبلون يمزولو زلو احنا نايتز وردنا حرقة كحسك كفلنا لو يمزولو is that this would be a deal to reopen the Strait of Hormuz, as Donald Trump has just said, and to extend the ceasefire. We've heard 60 days is the time frame that both sides are looking at, with, again, those bigger questions about how to handle Iran's nuclear program, U.S. sanctions, frozen assets, all of those things to be further negotiated down the road. Indeed. Just to remind people of what we believe is included in this first phase, Iran has said it is likely to include a 60-day ceasefire on all fronts, including Lebanon, a mechanism to unfreeze Iranian assets, the end of a US naval blockade, and new terms for resolving the Strait of Hormuz. And it also includes a plan for negotiations towards a broader, longer-term deal and agreement. Heidi... ولاتي حتوتاتنا إيران كان طريق يوسي دونالد ترامب كم يجيرو كردادو يخل نخبلي يتحسب زلو مهنياتو قبل ليبانوس وقنا كيهلو
ዝኾነ ኣብ ሊባኖስ እስራኤል ትገብሮ መጥቃዕቲ ነቲ ዲል ከፍርሶ ከም ዝኽእል ስለዚ እዚኣ ንዶናልድ ትራምፕ ሓንቲ ከባድ ዓቐበት እያ ንባዕላ ንኸተግብራ ማለት እዩ ካልእ ወሽመጥ ሕርሙዝ ኣብ ኢዶም ከም ዘለዎን እቲ ገንዘብ ናይ ኢራን ክወፅእ ከም ዘለዎን ኩሉ ነገሮም ክዋህቦም ከም ዘለዎም ቁራፅ ክሳብ ኩሉ ግንባራት ክኾን ከም ዘለዎን ስለዚ እቲ ኢራን ዝሓትዎ ዘለዉ እምበርከት ዶናልድ ትራምፕ ሙሉእ ከተግብሮ ዓቕሚ ኣለዎ ድዩ Donald Trump also said in this Truth Social post, we look forward to working with Iran and the entire Middle East long into the future. But he then went on to issue a veiled threat saying, we hope this process will all work out quickly, easily and smoothly. If it doesn't, we have the ultimate alternative. What would he have meant by that, do you think? ካልእ እንታይ ይብል ኣብታ ፅሕፍቲ መስለኩም ምስ ኢራን ተረዳዲና ናብ ማእከላይ ምብራቅ ፅቡቅ ዝኾነ ስራሕ ንመፃኢ ክንሰርሕ ኢና ንደሊ እዚ ኩሉ ድማ ብፅቡቅ ክውዳእ ተስፋ ንገብር እንተዘየጋጢሙ ግን እቲ ኩሉ ግዜ ንፈሮ ክንጥቀመሉ ዘይንደሊ ሕማቅ ኣማራፂ እውን ክንጥቀም ንኽእል እዛ ዝበላ ሕጂ ኣልተርናቲቭ we have the ultimate alternative እዚ ኒኩለር ክጥቀም እየ ማለት እዩ ኢሎም ብዙሓት ብዛዕባ እዚ ክዛረቡ ሰሚዐ ኣለኹ ምክንያቱ ብሕራይ እንተዘይሎም ግን እቲ ናይ መወዳእታ ኣማራፂ እውን ክንጥቀም ኢና ዝመስል ዘረባ እያ ተንቢሁ ዘሎ ባይ ዘ ወይ ዎል ስትሪት ጆርናል ዝበሃል መፅሄት ዘውፅኦ ድማ ዶናልድ ትራምፕ ኣብቲ ግዜ መወዳእታ ናይቲ ምቁራፅ ተኽሳብ ዝገበረሉ ኒኩለር ንክጥቀም ይዛረብ ከም ዝነበረን እቶም ናይ ምክልኻል ሓለፍቲ በዓል ጀነራል ኬይን ግን ፈፂሙ ክሓስቦ ከም ዘይብሉ ከም ዝዓፀውዎ እምበር ኒኩለር ንክጥቀም ኣብ ዝተፈላለየ ኣጋጣሚ ነቲ ሓሳብ ነቲ ዘረባ ከም ዝደርበየሎም ንሳቶም ግን ኣይትሕሰብ ኢሎም ዝሕሰብ ኣይኮን ኒኩለር ኣይንጥቀምና ኣብዚ ኩነታት ፍፁም ኣይንጥቀም ኢና ኢሎም ገፅ ከም ዝኸልእዎ እዩ ዝንገር ስለዚ ኣጋይን ኣብ ርእሱ ኒኩለር ንክጥቀም ሓሳብ ከም ዘለዎ ዝገልፅ ሓበሬታ ወፂኡ ነይሩ ለንቀነ እዚ ንሪኦ ዘለና ዶናልድ ትራምፕ ኮይኑ ድማ ኣይጥቀምን ኢልካ ክትዛረብ ንጎም ምሸትን ቅልፅም ጥራይ ቅልፅም ናይቲ ሰራዊቱ ኩሉ ነገር ዝፈትሕ ዝመስሎ ስትሮንግስት ሚሊተሪ ኤቨር ብላብላ እናበለ ቦትም ኩሉ ብሓይሊ ዝግበር እዩ ዝመስሎ እቶም ሰራዊቱ ግን ደረት ኣለዎም ክገብርዎ ዝኽእሉ ድሮ ኣብ ኢራን ድማ ፅቡቅ ጌራ ሪኣቶ ኣላ ዓቕሚ ናይ ሰራዊቱን ወታደራዊ ዓቕምናቱ እንታይ ከም ዝገብር ክሳዕ ክንደይ ድሩትነት ከም ዘለዎ ቤላ ዝኾነ መብርሂ ሂባቶ ኣላ ስለዚ ኣጋይን እዚ ኩነታት እዚ እንታይ ማለት እዩ ይኸውን ንዝብል እስከ ንስማዕዮ Well, he has had this long back and forth, as you know, of threatening military action. He's talked about annihilating a civilization, in his words, swinging back from those sort of bombastic threats to this optimism for a negotiated diplomatic solution. So always keeping that option in his back pocket, and we hear those words echoed by his Secretary of Defense in this very aggressively public-facing message from the U.S. Defense Department, now renamed the U.S. Department of War. How much is actually put into practice, we never know with this U.S. president. Again, he uses all of these tools as part of his negotiating arsenal. But the big headline here, again, President Trump saying that within the next day, he says that this... ብሓፈሻ ምፍርራሕን ዓበይቲ ቃላት ጌርካ ምህዳድን ኣካል ናይቲ ቋንቋ ናይ ፕሬዚደንት እዚ እዩ ንሙሉእ ኢራን ሲቪላይዜሽን ክድምስሶ ኢሉ እውን ዝፈከረ እዩ ሙሉእ ሲቪላይዜሽን ንክድምስስ ድማ ዘድልየካ መሳርሒ ኒኩለር እዩ ስለዚ ኒኩለር ንክጥቀም ንዓለም ሙሉእ ብዘሰንበደ ቋንቋ ዝተዛረበ እዩ ነዚ ገይሩ ከሎ እውን ዝኹንኑ ኣይደፈሩን ኤውሮፓን ኣሜሪካን ኣብ ካልእ ዓለም መራሕቲ ናይ ኤውሮፓ ናይ ሞራል መራሕቲ ክኾኑ ዝፍትን ኣብ ካልእ ዓለም ኣብ ኣሜሪካ ክኸውን ከሎ ኣብ ማይ ዝኣተወ ጠንጭዋዮም ዝቕየሩ ሕጂ እውን እንተኾነ ከም ጥቕሚ ሕጂ ዝብሎ ዝነበረ ገቢት ዝኾነ ምፍርራሕ ንሱ ጥራይ ዘይኮነ ዋላቲ ሚኒስትሪ ምክልኻል ወይ እውን ሚኒስትሪ ኩናት ኢሎም ፀዊዖሞ ዘለዉ ሚኒስትር ናቱ እውን ብተደጋጋሚ ዓበይቲ ምፍርራሕን ተሃዲድን ካብ ሕጊ ወፃኢ ዝኾኑ ቋንቋታትን ይጥቀም እዩ እዚ ምምሕዳር እዚ ናይ ዶናልድ ትራምፕ ዘይብሎን ዘይዛረቦን የብሉን እዚ ኩሉ ግን ነቲ ዝደልዮ ዘሎ ስምምዕ የብፅሓሉ ዳ የብፅሓሉ ንግዜ ዝግደፍ ኮይኑ በቲ ኩሉ ንሪኦ ዘለና the chances of this thing happening is I don't know ታይ ተኽሎ እዚ ነገር እዚ ክፍፀም ወላ እውን እንተተፈፂሙ ኢና ንብል ዘለና ወላ እውን እንተተፈፂሙ ክሰልጥ ዝኽእል ኣይመስልኒ እዚ because there is so much gap ኣመንጎም ዘይምርዳእ ዓብዪ ዘይምርዳእ ከም ዘሎ ኢና ንርኢ ዘለና ስለዚ ክንዲዚ ዓይነት ጋብ ተለካ እቲ ኩነታት ተረዳዲኻ ናብ ሓደ መዕለቢ ከተብፅሖ ኢልካ ክትግምት ክብድ ዝበለ ኮይኑ ይስማዓና ንኽሪኦ ከሎ deal with Iran would be is CNN's global affairs analyst and the former Middle East coordinator on the National Security Council, Brett McGurk. Brett, I mean, every day it feels like we talk about this, and our question is, are we close? Where are we? We started out the week with strikes. When you look at what you're hearing tonight from the White House and from the Iranians, what is your sense on how close an agreement potentially is? Yeah, Caitlin, you laid it out in your piece. I mean, what those 5 points that the White House put out today in background briefings are just completely contradictory to what the Iranians and the foreign minister went on their state TV tonight
said, and even on the gating issue, this is a phase 1 agreement to open the Strait of Hormuz. And what Abbas Araghchi, the foreign minister you just saw there, he said in that interview, the Strait of Hormuz will never go back to how it was. It'll never again be free of charge. Those were his words. And that it'll be controlled by Iran and Oman, and they will charge, he said, not fees, but basically, or not tolls, but maintenance fees. So meaning they'll be collecting revenue. ስለዚህ ወላ እቲ ዘራርባ ይኹን ፈጺሞም ክንምንታይ ተቀራሪብና ኣለና ንዝብል ሕቶ ክምልስ ከለዩ ክልቲኦም ነንበይኖም ደርፊዮም ነን ዝተፈላለዩ ደርፊዮም ዝደርፊ ዘለዉ ኢሉ ብናይ ኢራን ቋንቋ ክንሪኦ ከለና ወሽመጥ ሕርሙዝ ተቀዳማይ ነጥብ ዝበሃል ዘሎ ወሽመጥ ሕርሙዝ ክኽፈት እዩ ግን ናፃ ክኸውን ኣይኮነን እዩ ዝብል ዘሎ ኣብ ቴሌቭዥን መፅኡ እቲ ሚኒስትሪ ጉዳያት ወፃኢ ናይ ኢራን ማለት እዩ ሰው እንታይ ይብል ኣሎ ኢሉ ካብ ዑማን ክሳብ ኢራን ዘሎ እቲ ባሕሪ ኢንተርናሽናል ማይ ኣይኮነን ልኡላዊ ማይ ናይ ክልቲአን ሃገራት እዩ ስለዚ ብኡ ዝሓልፍ ብናፃ ክሓልፍ ከም ዘይኮነ ናይ ሰርቪስ ድዩ ናይ ሜንቴናንስ ድዩ ናይ ገለመለ ክኽፈል ከም ዝኾነ እዩ ዝነግር ዘሎ ብእንዳ ዶናልድ ትራምፕ ግን ብናፃ ከም ቀደሙ ክፉት ክኸውን ከም ዝኾነ እዮም ዝዛረቡ ዘለዉ ስለዚ ኣብ ብዙሕ ነገራት ይረዳድኡ የለውን ኣብ ብዙሕ ነገራት ከይተረዳዳእኻ ክሳዕ ክንዚ ፍልሊ እናሃለወካ ድማ ሓደ ኣገዳሲ ስምምዕ ንክትበፅሕ እውን ከቢድ እዩ ዝብል ዘሎ ሓቆም እዮም ድማ ካብዚ ንሪኦ ዘለና እዚኦም ሰባት እዚ ክልቲኦም ወገናት ብፍላይ ወገን ኢራን እዚ ኩሉ ዋጋ ከፊሎም ብዘይ ዝኾነ ይኹን ግብረ መልሲ ንነገራት ናፃ ንክገትፍዎ ደዋፆም ኣይኮነን ምክንያቱ ዶናልድ ትራምፕ ገለ ክፋል ነዳዲ ምስ ወሰዱ ነቲ ቁጠባ ንግዚኡ ዘረጋግዓሉ ነዳዲ ምስ ወሰደ ናብ ኩናት ክምለስ ከም ዝኽእል እውን ዝጠፍኦም ኣይመስለኒ ንሶም ግን ብግምጣሉ ሳቶም እውን ነቲ ዝኽፈት ኩነታት ተጠቒሞም ገለገለ ፀገማቶም ክፈትሑ እዮም ዝደልዩ ነቲ ወሽመጥ ሕርሙዝ ድማ ኣብ ዝኾነ ግዜ ክንዓፅቦ ንኽእል ኢና ብናይ ኢራን ካልኩሌሽንስ ክሪእዎ ከለዉ እዚ ምቁራፅ ተኽሲ ይኹን ዋላ ሕጂ ንገብሮ ነገር ካብ ንኣሜሪካ ዘርብሕ ንዓና ዘርብሖ ይበዝሕ ዝብል እምነት ስለ ዘለዎም እዩ ኣብ ኩናት ክምለሱ ከም ዝኽእሉ ይፈልጡ እዮም ግን ንሕና ዝያዳ ክንረብሓሉ ንኽእል ኢና ወላ ኣብዚ ምቁራፅ ናይ ተኽሲ ዝያዳ ዝረብሕ ዘሎ ንሕና ኢራን ኢና ንረብሕ ዘለና ፅቡቅ ኮይና ኦርጋናይዝ ንክንከውን ይሕግዘና ስለ ዘሎ ዝብል እምነት ኣለዎ ስለዚ ዳትስ ዋይ ድማ ስለምንታይ ንኣሜሪካ ካብ ነዚ ኩናት ጠጠው የብልዎ ኣለዉ ኣሜሪካ ሓሲባ ከም ብሓድሽ ተዳልያ ክትመፅኦም ምዃና ጠፊዎም ይብሉ ኣይጠፍኦምኒ ግን ንሳቶም እውን እቲ ዕረፍቲ እቲ ግዜ እቲ የድልዮም ሪኦርጋናይዝ ንክኾኑ ኣፅዋሮም ከም ብሓድሽ ንኸፍርዩ ቦታታት ንክቀያይሩሉ የድልዮም ስለ ዝኾነ ይብሉ በዓል ፕሮፌሰር መራንድ ናይ ኢራን ማለት ስለዚ እቲ ምቁራፅ ተኽሲ ንዓና እውን ዘድሊ እዮም ዝብሉ Also, on all those issues that are kicked to this phase 2, the nuclear, Caitlin, I mean, let's assume we get to the gating issue, Strait of Hormuz opens. The understanding from the Iranian side, and I think this is a good assumption, they'll be trading their oil again. There'll either be sanction waivers or an agreement not to enforce sanctions. And if you just add that up, even on conservative numbers and just back of the envelope math, if Iran is exporting 1.5 million barrels a day, which they could do pretty easily, say the price is $100 a barrel, they're making $150 million a day, about $1 billion a week. And over the course of this 2-month phase 1 deal, that's $8 billion. It's highly unlikely, given that resource windfall they would get, that they're going to then make the hard commitments on the nuclear side in that phase 2 negotiation. So you said murky. ولا تناي ندادي انت خفيت كاللوم وانت هنا مسي واغانا ندادي لعل زلو بتزول عداقات هالشيء معد جنزب سب شمنت بليون جنزب سيف كجبر سلازغلو لازم شمنت بليون رقيبهم مستنيا حاسس يجلو جنزبهم دحري كام 3 بليون بورتفوليو ناتهم تحريتيهم دحرسو سمعالتني كلر ناتهم بناس أركبوا خازلو تقولون حس زيرو زو واحد يبلالو سلازي رانويان بلحتيهم كما يجرم نزان كنا تتقيمهم زدلو كطبع كانسو زدل جنزب كوكبو زدل نجاراتهم نخجزو كتكمليهم دحريون دونالد ترامب نساتهم هون انتخون مغنيات جرم أين سام عنا كلوا يقوليهم كنا تتملس دما دونالد ترامب كل تي كارد تاتو أريوهم سلازلو حدش نجار كجبري زغلي يلن نساتهم من كابتو كينات بزح تماهيرهم الله لو كل دما تكينات مفتحنا يتقامون كين والله كيف تونا بتكينات عتيهم جن زبالة مفتحنا يتقرأتن تقاماتهم جن كون كم زغل فليتم الله وشمت حرمز كم حجي أبو حمزة من قدي تكملوز نبر نهت كم عدل غير لما الله سلازي كينات زيادة ولا قوزي دلي وتغنو زرب حمجن ربحجن يمسألوا مالو سلازي نبكينات كم لسون أي كسألون يميلو دونالد ترامب جن عبك سارة كل وي مغنيات دهرسوسة معتي ميترمس كرب زبالة دما نبكينات كم لستغينو ፖለቲካናቱ ወረቐትናቱ ኣብ ካለ ተበላሽዮ ማለት እዩ በዚ መንገዲ ድማ ኢራናውያን ኣብ መፈንጠራ ክእትዎ ይኽእሉ እዮም እዮም ዝብሉ ዘለዉ ብዝኾነ እቲ ኣርእስታ እዚ ከቢድ እዩ እቲ ምፍራም ዝበሃል ካብቲ ዝበሎ 94 ሰዓት ቀሪቡ ስለ ዘሎ ክንሪኦ ኢና ኣብ ዝቕፅል ድማ እንታይ ይኸውን ክንሕብረኩም ኢና ላይክ ምግባር ኣይትረስዑ ናይ ሕጂ መደብ ኣብ ዝኽንዓፁ ተንኪዩ